أرأست زينا نفس ترادو مثل دقة بسنكي حدقة بارع هيوتا كان زحلفة تقليتو مدبات جيزاوي من محدار كلل تقراي نمعوات كابل علي كساب تحتي تواديد مسرحية دلي تباهلو أب قبائي محبر لمعات تقراي أملكيتو بأبالات محبر تمهاروك ألامينون MIT حابراوي مجلتي تواهبو معالتي نات النت برس تخبيرو وعيلو زولون كالوتن سلامتانا ببزلخم ويبتاخم كبرات خطاتلتي أكسماوان مراخب حفاش لمون كان تلمود كاب تقراي كساب علم لخف تزامه تروي حبريتا نباخم كنغربينا نفيديونا لايك چانلنا سبسكرايب بمقبار أبال بيتسبنا يخونو أكسماوان مراخب حفاش نقحات نغدن نفس ترادو مثل دقة بسنكي حدقة بارع هيوتا كم زحلفة تقليتو أب هاجر السودان معقوبي سدتنياتات غرغر بزقات أما حدقة بارع تقراوي تدو مثل دقة هيوتا كم زحلفة تحبيرو كم حبريتا تلفزيون تقراي انت خوينو بتحدقة بارع هيوتا زسعان تهدو بسنكي كوينات حد سودان كاب كارتوم ناب غرغر زد تمزابلتيا هيوتان هيوت سلست دقان بحدقة زسعان تهدو نفسة اور منباراون تقاليتو أب سودان معقوبي تقارو سدتنياتات بتدقاقامي بزقات أما حدقة بارع زاقيد 10 وغناتنا هيوتهم حالف الله أب سودان زعقابو تقارو بسونكي زي متقبار وعلى بريتوريا ناب زخفة ناي هلو حدقا تساتيحهم بتمساسالي كاب تمزابلت زينا انتي وطانا حدقا وحج أب معقوبي تمزابلتي كام زقاتما تحبيرو أب كتما عبي عديز وقع حيال زناب أب معقوبي تمزابلتي حدقا وحج كام زبطحة تقاليتو اتيز وقع زناب ناب تمزابلتي زعرفو لمدك أسي بمتهو أب حجور حمام زلو وقناتنا عديتاتن هزاناتن قدات كام زسعبه أتحبابرتي اتوم ماكلات تلفزيون تقراي حبيروم زاقيد بزبطح قدات قطر زتحاسي وغنات يتصار كمزلو أتحبابرتي اتان ماكلات زهابونا حبريتا يرد مدبات جيزاوي من محدار كلل تقراي نمعوات كابل علي كساب تحتي تواديدكا مسرحية دلي تباهلو بريزيدنت جيزاوي من محدار تقراي ليتنال جنرال تحدث ورد ببوليتيكاوي أرائيوم مخنات كاب مدبوتوم نز تباررو كاب ملا تقراي نز توزاتون عمرارها أبيت صحفتهم تقبلهم عزراريبهم بريزيدنت تحدث أبتقوان كمزبلوو تقراي نخلو أتحساسبا كتتصور انت زيكي إلا سلامن رققان كهلو كان زي خل قاليتهم لهم ببوليتيكاوي امنتون أتحساسبون طرح سبز هدنا لا تقراي كان فقد أي قبان زبلو بريزيدنت تحدث عب حادنت تقارو نقع كفترو زخلو تاريوتات كامزلو بمحبار حادنت بجرحو زيكونس نحادنت تقارو تنكي زخونو أبرات بصنعات بمفتحيو زرقاقت إلهم بزتفلالي مخنياتات أمرار حازوا وردان طابان كابز نبرو حلافنت ملعال مهايان تغمن مقادن أبقل كباب تادما كساب موياتنياتاتون كاب مدب سرحوم ناي مورات تقبار يفتس أمنالو زبلو اتوم أمرارها جيزاوي ممحدار تقراي نزز فتس أمزلو زي حقاوي تقبار تتأو كبلو حاتيتوم أب موداتا بريزيدنت تحدث ورد بمسارة حقن أسرارحان سروع ناي أمرارها متعرراي كساب زقبر ناي مرحنت مهايان تغمن كي يقارت نبيرو سيبيل سيرفيس بزهابو تأزاز مسارت حالافي تتبيرو ويزارو سبلا كحساي كابتي تأو زباللو اوان جميرو ألنا تخفلهم كتانحون بقلت مسرح مدب أمرارها مستقبر الدماء كاب مرحنت نزت على أمرارها نابزمت انو بوتا مدب زوهاب مخانو ممرحي أوريدنا اللوع أب قبائي محبر لمعات تقراي عملكيتو بأبالات محبر تمهاروك ألامينو حابراوي مجلتي تواهبو أب قبائي محبر لمعات تقراي عملكيتو بأبالات محبرات تمهارو نبر أليموناي ألامينون ATMن MIT زد توهابه حابراوي مجلتي
ማሕበር ልምዓት ትግራይ ካብ ምስረታኣ ጀሚራ ብሓፈሻ ኣብ ትምህርቲ ጥዕና ስፖርትን ስነ ጥበብን ትራንስፖርትን ሕርሻን ወዘተ ዕዙዝ ዘበርክቶ ዝገበረት እንትኸውን ብዋናነት ድማ ኣብ ፅሬት ትምህርትን ቴክኖሎጅን ማለት እውን ኣብ ቃላሚኖን ኤምኣይትን ዝፈረዩ ተጋሩ ኣብ ዝለዓለ ፀፍሒ ዓለም ለኻዊ ተቐባልነት ረኺቦም ንባዕሎም ንሕብረተሰቦምን ንዓዶምን ንክኾኑ ዝተፃወተቶ እጃም ኣዝዩ ዝነኣድ እዩ ንሕና ፍርያት ቃላሚኖን ኤምኣይትን ዝኾና ብዕለት 17 ሳብ 19 ሚያዝያ 2017 ዓ.ም ኣብ ዝነበረ ሓፈሻዊ ጉባኤ ማሕበር ልምዓት ትግራይ ከም ፍርያትን ኣባላትን ማሕበር ልምዓት ትግራይ በዝተገበረልና ፃውዒት ብ45 ኣባላትና ኣቢልና ተሳቲፍና ኢና ኮይኑ ግና ጉባኤተኛታት ከካቡ ወረድኡ ዝተወከሉ ኣባላት ማሕበር ልምዓት ትግራይ ክኾኑ እናተገበአ መብዛሕትኦም ላዕለዋት መራሕቲ ሓደ ውድብ ስለ ዝነበሩ እቲ ጉባኤ ብግልፂ ፖለቲካዊ ውግንና ሒዙ ከዛዘም ገይርዎ እዩ እዚ ማለት እቲ ጉባኤ ብሰላም እናተኻየደ ፀኒሑ ኣብ መረፃ እንትበፅሕ ከይዲ እቲ መረፃ ሕንፍሽፍሽ ዝበዝሖን ምድምማፅ ዘይነበሮን ጉባኤ ምዃኑ ስለዝተገንዘብና ንዓና ንኣባላት ኣሊሙ ናይ ሓዊሱ ንናይ ፌደራል ተወከልቲ ሙሉእ ዞባ ደቡብ ኣብዝሓ ዞባ ደቡብ ምብራቕን ሲቪል ማሕበራትን ኣብቲ ከይዲ መረፃ ዝተቃወምዎ እንትኸውን ዝተረፉ ጉባኤተኛታት ብዝገበርዎ መረፃ ዝተፈጠረ ውፅኢት መረፃ ንመላእ ኣባላትን ደገፍትን ማሕበር ልምዓት ትግራይ ዘሕዘነ ጥራይ ዘይኮነስ ኣብ ሓድነት ተጋሩ ተወሳኺ ልዑል ስጋት ዝፈጠረ ምዃኑ ብፅኑዕ ስለ እናኣምንን ከምዚ ዝስዕብ ሓበራዊ መግለፂ ኣውፂና ኣለና ቀዳማይ ኣብቲ ከይዲ መረፃ እቲ ጉባኤ ካብ መትከል ሲቪል ማሕበረሰብ ወፃኢ ማለት እውን ካብቲ ሓዱሽ ኣዋጅ ሲቪል 1113 ዓንቀጽ 16 እዝባር 7 ወፃኢ ብዝኾነ ኣገባብ ኣብ ፖለቲካዊ ፓርቲ ብዝተለመደ ብፕሬዝደም ክምራሕ ኣለዎ ዝብል መካትዕ ዛዕባ ብምልዓልን ነቲ ጉባኤ በምህዋኽን ሙሉእ ተወከልቲ ዞባ ደቡብ ዝበዝሑ ኣባላት እውን ዞባ ደቡብ ምብራቕን ተሳተፍትን ተዓዘብትን ኣባላት ተነሓናሕቲ ውድባት ትግራይ መላእ ኣሊሙናይ ገለ ኣባላት ስታፍ ማሕበር ልምዓት ትግራይን ከምኡ እውን ካብ ውዳበታት ሲቪል ማሕበራት ትግራይን ተዓዘብቲ በዓል መዚ ቁፅፅር ሲቪክ ማሕበራት ፌደራልን ዘይተቐበልዎ መረፃ ተኻይድሎ ስለዝኾነ ድማ ብሕጊ መሰረት ንመትከላትን ሲቪል ማሕበራትን መመሓደሪ ደንቢ ማሕበር ልምዓት ትግራይን ዝተኸተለ ኩሉ ኣባል ማሕበር ልምዓት ትግራይ ዘሳተፈ ፍትሓዊ ውክልና ብዘለዎን ሓድነት ህዝቢ በዘረጋገፀን ካብ ዝኾነ ፖለቲካዊ ውግንና ነፃ ዝኾነ ህፁፅ ዳግማይ መረፃ ንኽካየድ ንፅውዕ ካልኣይ በዓል መዚ ቁፅፅር ገበርቲ ሰናይ ትካላትን ሲቪል ማሕበራትን ኢትዮጵያ ACSO በተዓዛብነት ዝተኸታተሎ ጉባኤ ዝተቐበሎ ከም ዘሎ ኮይኑ ኣብ ከይዲ መረፃ መሪሕነት ቦርድ እቲ ናይ ማሕበር ልምዓት ትግራይ መመሓደሪ ደንቢ ፀገም ስለ ዝፈጠረ ማለት እውን ኣብ ኣካቢ ምክትል ኣካብን ፀሓፍን ሓፈሻዊ ጉባኤ ስለ ዝተፈጠረ ክፍተት በቲ ነባር ኣዋጅ 621 ስለ ዘሎን ብመሰረት እቲ ሓዱሽ ኣዋጅ 1113 ዓንቀጽ 87 እዝባር 2 እቲ ነባር ደንቢ ብቁልጡፍ ከመሓየሽ ተገይሩ እቲ ነባር ሕጋዊ ቦርድ ዳግም ህዝባውነት ማእኸል ዝገበረ ጉባኤ ኣካይዱ ሓደሽቲ ቦርድ ክመርፁ ነተሓሳስብ 3 ንመላእ ኣባላት ማሕበር ልምዓት ትግራይን ህዝብናን በቲ ዝተፈጠረ ኩነታት ከይተሰኮነ ኣብዛ ነፃን ዘይሻራዊትን ናይ ሓድነትና ምልክት ዝኾነት ናይ ልምዓት ትካልና ማሕበር ልምዓት ትግራይ ነፃ ኮይና ንኸይትቕፅል ዝኸልፍ ተርእዮ ኣብ ምግታእ ኣብ ጎንና ኮይኑ ንኽቃለስ ንፅውዕ ማልቲ ፕሮጀክት ሓድነት ተጋሩ እያ 23 ሚያዝያ 2017 ዓ.ም መቐለ ትግራይ መዓልቲ ናጽነት ፕረስ ተኸቢሩ ውዒሉ መዓልቲ ናጽነት ፕረስ በብርኪ ዓለም በብዓመቱ ከመቆጻጽራ ኣውሮፓውያን 3 ጉንበት ይኽበር ዩኔስኮ ከመቆጻጽራ ኣውሮፓውያን ኣብ 1991 በብርኪ ዓለም ናጽነት ፕረስ ንምፍላጥን ንምሕላውን ሓሳብ ኣቕሪቡ ኣብ 1993 ሓፈሻዊ ጉባኤ ሕቡራት ሃገራት ዓለም ለኸ መዓልቲ ናጽነት ፕረስን ኣውጁ እዚ ድሕሪ ኣዋጅ ዊንድሁግ ናጻን ብዙሕነታዊ
እውን ኣፍሪካውያን ፕረስ ንምድንፋዕ ዝዓለመ ምዃኑ መረዳእታ ሕቡራት ሃገራት ይሕብር። መዓልቲ ናጽነት ፕረስ መሰረታዊ መትከላት ፕረስ ዘበዓለሉ ኣብ መላእ ዓለም ዘሎ ናጽነት ፕረስ ዝግምገመሉ ኣብ ልዕሊ ናጽነት ሚድያ ዝፍጸም መጥቃዕቲ ንምክልኻል ዘሕግዙ መንገድታት ዝዝተየሉ ንሞይኦም ክቡር መስዋዕቲ ዝኸፈሉ ጋዜጠኛታት ንምዝካር ዝዓለመ እዩ። ናይ ሎሚ ዓመት ዓለማዊ መዓልቲ ናጽነት ፕረስ ጽልዋ አርቲፊሻል ኢንተለጀንስ ኣብ ናጽነት ፕረስን ሚድያን በዝብል ቴማ ይኽበር ኣሎ። አርቲፊሻል ኢንተለጀንስ ጋዜጠኝነት ናይ ምርመራ ሪፖርቲንግ ትሕዝቶ ምፍጣርን ሓቅታት ምፍታሽን ዘመሓይሹ መሳርሕታት ብምቕራብ ይፍለጥ። ብተወሳኺ ዝለዓለ ብቕዓት ብብዙሕ ቋንቋታት ተበጻሕነትን ዘተመሓየሸ ትንተና መረዳእታን ንክህሉ የኽእል እዩ። ይኹን እምበር እዚ ምዕባለታት ጸገም እውን ሒዙ ይመጽእ ኣሎ። ብአርቲፊሻል ኢንተለጀንስ ዝፍጠር ጉጉይ ሓበሬታን ናይ ሓሶት ዜናን እውን ንጋዜጠኛታት ከቢድ ሓደጋ ኮይኑሎ። ናይ ሎሚ ዓመት ዓለማዊ መዓልቲ ናጽነት ፕረስ ኣብዚ ጉዳይ ዘተኮረ ኮይኑ ኣብ ኢትዮጵያ ሓዊሱ ኣብ መላእ ዓለም ብዝተፈላለየ መንገዲ ይኽበር ኣሎ። ክቡራት ተኸታተልቲ ኣክሱማውያን መራኸቢ ሓፋሽ ናይ ሎሚ ዕለት 25 ወርሒ 8 2017 ዓ.ም ምድላዋት ዜና ኣክሱማውያን እዞም ክትከታተልዎም ዝጸናሕኩም ይመስሉ ነይሮም። ምሳና ስለ ዝጸናሕኩም እናመስገና ምስ ዝተረፉ ምድላዋት ኣክሱማውያን ቴሌቪዥን ሰናይ ጻንሒት